ኣብ ትሕቲ ድኽነት ዝነበሮም ስድራ ቤት ዓብዩ። ብብሽክለታ ንትምህርቱ እናተመላለሰ ተማሂሩ። ኣብ ዓመት ሓደ ግዜ ጥራይ ዝካየድ ንዩኒቨርሲቲ ወይ ከዓ ኮሌጅ መሕለፊ ፈተና ሰለስተ ግዜ ተሪፉ። ነዚ ድሕሪ ምዝዛሙ እውን 30 ናይ ስራሕ መመልከቲ ኣቕሪቡ። ሪጀክት ተባሂሉ ተነጺጉ። ብዘይ ምሕላል ስለ ዝተቓለሰን ዝጸዓረን ግን ካብ ዜሮ ናብ ቢልዮነር ክኸውን በቕዐ። ኣብዚ ሕጂ እዋን ከም ቢዝነስማን ኣውፋሪ፣ ገባር ሰናይ፣ ኣብ ፖለቲካዊ መዳይ ሃገሩ እውን ምስ ኮሚኒስት ዝተባህለ ፓርቲ ከም ፖለቲካዊ ኮይኑ ይሰርሕ ኣሎ። ዘይከኣል ከም ዘየለ ዘመስከረ ናይ ዓለም ኣብነታዊ ሰብ ኢና ክነላልየኩም። ሰናይ ምክትታል። ሰላምታና ኣይረሳዕናን። ሰላም ኣምላኽ ምሳኹም ይኹን ክቡራትን ክቡራንን። ምሉእ ስሙ ማዩን ይበሃል። ብጃክ ማ እዩ ዝፍለጥ። ብ1964 ኣብ ቻይና ተወሊዱ። ኣብዚ ሕጂ እዋን 55 ዓመት ገይሩ ይርከብ። መስራቲ ቼርማን ናይ ኣሊባባ ግሩፕ ዝተባህለ ዓብዪ ካምፓኒ እዩ። ኩሉ ግዜ ስሙ ኣብ ዝርዝር ናይ ዓለም ሞስት ፓወርፉል ፒፕል ማለት ሓያላት ናይ ዓለም ትረኽቦ። ካብ ቻይና ቀዳማይ፣ ካብ ዓለም ከዓ መበል 20 ዝሃብተመ ሰብ እዩ። ባክግራውንድ። ኣብ ትምህርቲ ከምቲ ዝድለ ዘይነበረ ጃክ ማ ኣብ መበቆላዊት ዓዱ ሃንግዝሁ ዝተባህለት ንእሽቶ ከተማ ኣብ ሓደ ሆቴል ከም ተርጓሚ ናይ እንግሊሽ ኮይኑ ነቶም ዓማዊል ናይቲ ሆቴል ዝኾኑ ቱሪስት ይሕግዞም ነይሩ። ምስኦም ክላለን ብቕዓት ቋንቋ እንግሊሽ ከመሓይሽን ክመሃርን ዕድል ዝረኸበ ጃክ ማ 17 ማይል መዓልታዊ ብሽክለታ እናተመላለሰ ምስቶም ቱሪስት ክራኸብን ናይ ቋንቋ እንግሊሽ ብቕዓቱ ከዕብን ጻዕሪ የካይድ ነይሩ። ማዩን ዝነበረ ስሙ ናብ ጃክ ማ ዝቐየርዎ፣ ጃክ ኢሎም ዝጽውዕዎ ዝነበሩ እውን እቶም ቱሪስት ምዃኖም ይዛረብ እዩ። ኣብ ትምህርቲ ንኮሌጅ መሕለፊ ፈተና ሰለስተ ግዜ ዝተረፈ ጃክ ማ ድሕሪ ብዙሕ ጻዕሪ ኣብ ሃንግዝሁ ኖርማል ዩኒቨርሲቲ ክመሃር ዕድል ረኺቡ። ብ1988 ከዓ ብቋንቋ እንግሊሽ ብቢኤ ቀዳማይ ዲግሪ ተመሪቑ። ኣብቲ ዝተመረቐሉ ቤት ትምህርቲ ከዓ ከም መምህር ቋንቋ እንግሊሽ ኮይኑ ን5 ዓመት ሰሪሑ። ኣብዚ ዩኒቨርሲቲ እናምሃረ ከሎ ወርሓዊ ክፍሊቱ 10 ዶላር ከም ዝነበረ ይዛረብ። I did not have a rich father. Not from, you know, well educated. I said I tried three times for university. All failed. For the last time, I went to the teachers' college. I applied for Harvard for 10 times. All failed. They don't even want to see me. And I think that is a normal life. And I believe that it was so difficult at that time. I was so frustrated because I taught in the university. My pay was $10 a month. It was not easy, but I believe that something is waiting for me there. And I have to work hard to prove myself. So that was the tough experience. Nobody believed that I could be successful because everybody say, "Well, this guy think differently, think crazily. You know, they think about something never work." In 1994, discussed that I'm going to do something called internet. And 23 of them against it. They said, "This is a stupid idea, right? We have never heard about internet. And you know nothing about computer. Why you want to do the computer?" Nobody agree with it. As I said, I believe it. And now after 16 years, we have Alibaba Group, we have a Tmall Group, we have a Taobao Group, we have Alipay. And people say, "How you make it?" Don't complain. Let the other people complain. Those people complain, those people who fail. ከምዚ ካብ ቃላት ጃክ ማ ክንከታተሎ ዝጸናሕና፣ ሃብታም ኣቦ የብለይን፣ ብልዑል ደረጃ ዝተምሃርኩ እውን ኣይኮንኩን። ሰለስተ ግዜ ዩኒቨርሲቲ ፈተና ተሪፈ። ንሃርቫርድ ዩኒቨርሲቲ 10 ግዜ ናይ ስራሕ ዕድል ንምርካብ ኣመልኪተ። ኩሉ ተነጺገ። ክርእዩኒ ኣይደልዩን። ግን ኖርማል ህይወት እኳ እንተነበረ፣ ኣብቲ ግዜ እቲ ግን ከቢድ እዩ ነይሩ። ምኽንያቱ ኣብ ዩኒቨርሲቲ ምህር ኣብ ዝነበርኩሉ 10 ዶላር ወርሓዊ እዩ ነይሩ ክፍሊተይ። ቀሊል ኣይኮነን። ግን ገለ ነገር ኣብ ቅድመይ ከም ዝነበረ ይኣምን ነይረ። ኣበርቲዐ ክጽዕር ከም ዘለኒ እውን ኣስተብሂለ። እዚ እቲ ዝኸፍአ ናይ ህይወተይ ተመክሮ እዩ ነይሩ። ስማርት እየ ኢለ እውን ይዛረብን ይሓስብን ኣይነበርኩን። ዝኾነ ሰብ እውን ክዕወት እዩ ኢሉ ዝግምተኒ ኣይነበረን። ምኽንያቱ ኩሎም እዚ ሰብ እዚ ኣተሓሳስብኡ ፍሉይ እዩ፣ ናይ ጽሉላት እዩ ዝሓስብ ይብሉኒ ነይሮም። ብዛዕባ ፈጺሙ ዘይሰርሕ ነገር፣ ብዛዕባ ኢንተርነት እዩ ዝዛረብ ይብሉኒ። ኣብ 94 ኢንተርነት ከተኣታቱ ኢና ኢለ ንኣዕሩኽቲ ኣኪበ ንዘራረበሉ ኣብ ዝነበርና፣ 23 ካብኣቶም እዚ ሓሳብ እዚ ስዲ ሓሳብ እዩ። ብዛዕባ ኢንተርነት ሰሚዕና ኣይንፈልጥን ኢና። ብዛዕባ ኮምፒውተር እውን ኣፍልጦ የብልካን። ብኸመይ ደኣ ክሰርሖ ትደሊ ኣለኻ ኢሎምኒ። ኣነ ግን ከም ዝከኣል ይኣምን ነይረ። ምኽንያቱ ብዛዕባ ኢንተርነትን ኮምፒውተርን ስለ ዝረኣኹ። ድሕሪ 15 16 ዓመት ከኣ ኣሊባባ ግሩፕ፣ ቲሞ ግሩፕ፣ ታኦቡ ግሩፕ ከምኡ እውን ኣሊፔይ መስሪትና ወኒንና። ሽዑ ከኣ ሰባት ብኸመይ ሰሪሕዎ ኢሎም ይዛረቡ ነይሮም። ናይ ወቐሳ መዕዘምዘሚ ኣይትኹን። እቶም ከምዚባ ከምትባ እናበሉ ኣብ ምውቓስ ዝነብሩ ለውጢ የብሎምን። ኣብዮም ዝነብሩ። ምትእትታው ኢንተርነት ናብ ቻይና። እዛ ኣብዚ ግዜ እዚ ንዕዳጋታት ዓለም ብኢንተርነት ኦንላይን ይኹን ብኻልእ ዝተፈላለየ ዓብላ ዘላ ቻይና ናይ ኢንተርነት ኔትወርክ ክትዝርግሕ ነዚ በፂሓቶ ዘላ ደረጃ ምዕባለ ክትበፅሕ ዓቢ ኣበርክቶን ላዕለዋይ ኢድን ዘለዎ ጃክማ እዩ። ብ1994 ከም ተርጓሚ ኮይኑ ናብ ኣሜሪካ ክገይሽ ዕድል ዝረኸበ ጃክማ ኣብ ናይ ኣሜሪካ ጻንሖቱ ብዛዕባ ኢንተርነት ክሰምዕን ቁሩብ ኣፍልጦ ክረክብን ክኢሉ። እዚ ሕጂ ንመሕለፊ ግዜን መላገፅን ንጥቀመሉ ዘለና ኢንተርነት፣ ጃክማ ግን ብዛዕባ ኢንተርነት ቁሩብ መብርሂ ምስ ረኸበ ንምዕባለን ቢዝነስን ክጥቀመሉ እዩ ካብ መጀመርታ ሓሲቡ። ኣብ ናይ ኣሜሪካ መገሽኡ ብዛዕባ ኢንተርነት ይፍትሸሉ ኣብ ዝነበረ ግዜ ኣብ ኢንተርነት ዝተፈላለዩ ፍርያት ካብ ገለ ምዕቡላት ሃገራት ክረክብ ክኢሉ። ካብ ቻይና ግን ወይ ከ ብዓቢ ተስፋን ጽቡቕ ሓሳብን መሊኡ ኸኣ ቻይና ፔጅ ዝብል ኢንተርነት ዌብሳይት ኣብ ቻይና ከእቱ ተበጊሱ። ናብ ዓዱ ቻይና ምስ ተመልሰ ከኣ ንኣዕሩኽቱ ኣኪቡ ን2 ሰዓታት ዝኸውን ብዛዕባ ኢንተርነት ብኢንተርነት ክግበር ዝኽእል ንግድን ቢዝነስን ኣዘራረቦም። 23 ካብኣቶም ነጸግዎ። እዚ ፈጺሙ ኣይከውን እዩ፣ ኣይትድከም ኢሎም ከኣ ኸዱ። ለይትን መዓልትን ሓሲበ ይከኣል ምዃኑ ተስፋ ገይረ ተበጊሰ ይብል ጃክማ። ኣብ መጀመርታ ቢዝነስ ይጅምረሉ ኣብ ዝነበርኩ ግዜ ብዛዕባ ኮምፒውተር ይኹን ብዛዕባ ቢዝነስ ኣፍልጦ ኣይነበረን። መበገሲ ገንዘብ ስለ ዘይነበረን ከኣ ካብ ባንክ ክልቃሕ ተገዲደ። 3000 ዶላር ካብ ባንክ ክልቃሕ ሓቲተ። ድሕሪ 3 ወርሒ ሰሊጡኒ ይብል ጃክማ። ኣብ 1996 ኣብ ቻይና ንፈለማ ግዜ ኢንተርነት ዌብሳይት ንፍትሸሉ ኣብ ዝነበርና ግዜ ካብቶም እዚ ሓሳብ እዚ ኣይከውንን እዩ ዝበሉኒ ኣዕሩኽተይ ናብ ገዛይ ጸዊዐ ብዛዕባ ኢንተርነት ክርእዮም ፈቲነ። ሓደ ገጽ ናይ ኢንተርነት ምስሊ ዳውንሎድ ክንገብር ኣስታት 2 ሰዓትን ፈረቓን ወሲዱልና። ይከኣል ምዃኑ ግን የእሚነ እዮም። እዚ ኣብ መጻኢ ግዜ ኣብ ቻይና ክሰርሕ ማለት ድዩ ኢሎም ከኣ ተስፋ ገይሮም። ምምስራት ኣሊባባ ግሩፕ። ብገለ ቁሩብ ልቓሕን ናይ ሰበይቱን ኣዕሩኽቱን ቁሩብ ገንዘብን ኣተኣኻኺሎም ብ1995 ዝመሰረትዎ ናይ ኔትወርክ ናይ ኢንተርነት ፔጅ ቢዝነስ ንግዚኡ ማለት ክሳብ 1999 ቁሩብ እኳ እንተካይዶም ብሕፅረት ምዋላ ገንዘብ ኣዝዮም ይሳቐዩ ከም ዝነበሩ እዮም ኣብ ታሪኾም ኣስፊሮምዎ ዘለዉ። ብ1999 ግን ኣብ መንበሪ ገዛ ጃክማ ኣብታ መበቆላዊት ዓዱ ሃንግዝሁ 18 ኣባላት ዘለዋ ጉጅለ ኮይኖም ኣሊባባ ብወግዒ መስረትዎ። ኣብ ሓፂር ግዜ ካብ ብርክት ዝበሉ ኣውፈርቲ ናይ ኢንቨስት ኣቓልቦ ክረክብ ክኢሉ። ኣብ 2000 ዓመተ ምህረት ከዓ ሶፍት ባንክ ዝተባሃለ ትካል 20 ሚልዮን ዶላር ወፍሪ ገበረሉ። ከምዚ እናበለ ቁልጡፍ ለውጢ ከመዝግብ ዝኸኣለ እዚ ካምፓኒ ካብ ያሆ ዝተባሃለ ፍሉጥን ዓብን ናይ ሰርች ኢንጂን ማለት ናይ ኢንተርነት መዳህሰሲ ገጽ ኣብ 90ታት ዓብላሊ ዝነበረ ናይ ኣሜሪካ ትካል ያሁ ናይ 1 ቢልዮን ዶላር ኢንቨስት ገበረሉ። ብድሕሪ እዚ ከምዚ ዓይነት ወፍሪ ምስ ረኸበ መትሓዚ ኣይተረኽቦን። ኣብ 2003 ታኦባ ግሩፕ፣ ቲሞ ግሩፕ ዝተባሃሉ ውፅኢት ኣሊባባ ዝኾኑ ናይ ኢኮመርስ ናይ ኦንላይን መሸጣ ፕላትፎርም ዘርግሑ። ኣብ ዓመት ናይዚ ማለት 2004 ከዓ ንሸየጥትን ዓደግትን ምትእማን ክፈጥረሎም ዝኽእል ሲስተም ናይ ኣከፋፍላ መስርሕ ኣሊፔይ መስረቱ። እዚ ናይ ኢኮመርስ ፕላትፎርም ኣብ ዝመስረትሉ ግዜ ዝነበሮም ከቢድ ብድሆታት ጃክማ ብኸምዚ ይገልጾ። When we launched the Tmall Taobao, year 2003, very interesting. I have seven people. I say, "Guys, tomorrow we're going to launch the Taobao, but we don't have anything to sell. Can you go back home and search for something so we can list it on our site with the people to come to buy?" Everybody came back. Seven people, we gathered 21 products. We list on the website. We waited for 72 hours, nobody come to buy. So we buy among ourselves. testing the products. And then, like, several weeks later, somebody comes to sell. Because nobody want to buy, people come to solicit something. We buy all the things. For the first 2 weeks, we bought, oh, no, 2 months, we bought all the garbage. Full of our, because we want to making sure something that you can buy and sell. From that day to last year, we sold 550 billion US dollars. That is ranking 21 countries GDP-wise in the world. We are a little bit bigger than Argentina. We created more than 33 million jobs for China. By the way, Minister, we have delivered over 65 million packages per day. 65 million packages per day all over China and world. This thing, nobody believed it. We did not believe. I thought internet would be big, but I never thought it would be that big. ከምዚ ካብ ቃላት ጃክ ማ ክንከታተሎ ዝጸናሕና፣ ቲሞ ታባኦ ክንጅምሮ ከለና ኣብ 2003 ሸውዓተ ሰባት ኢና ነርና። ጽባሕ ታባኦ ክንጅምሮ ኢና ኢለዮ። ዝኾነ ዝሽየጥ ኣይነበረናን። ነገራት ደሊና ኣብቲ ፕላትፎርም ህዝቢ ክገዝኦ ዝኽእል መፈተኒ ንብረት ዘርጊሕና። ሸውዓተ ሰባት 21 ፍርያት ኣብቲ ዌብሳይት ዘርጊሕናዮ። ተመሊስና እንተረኣናዮ ግን 72 ሰዓታት ማለት 3 መዓልቲ ተጸቢና ዝኾነ ዝገዝኣልና ኣይረኸብናን። ኣብ መወዳእታ ኣብ ነንሕድሕድና ተገዛዚእና። ብኸምዚ ፈቲንናዮ። ድሕሪ ሰሙን ኣቢሉ ኸኣ ዝሸይጥ ናብቲ ዌብሳይት ክመጸና ጀሚሩ። ምኽንያቱ ክገዝኡ ኣይደልዩን ነይሮም። ክሸጡ ግን ናብቲ ዌብሳይት መጺኦም። ንሕና ኸኣ ኣብ ውሽጢ 2 ወርሒ ኩሉ ነቲ ፍርያት ገዚእናዮ። ምኽንያቱ ምሻጥን ምግዛእን በቲ ዌብሳይት ከም ዝከኣል ክንረጋገጸሎም ስለ ዝደለና። ካብቲ ሽዑ ጀሚርና ክሳብ ዝሓለፈ ዓመት ማለት ኣብ 2017 ዝተዛረበ እዩ እዚ 550 ቢልዮን ዶላር ሸይጥና። እዚ ኸኣ ከም ናይ ልዕሊ 21 ሃገራት ዓመታዊ ኣታዊ GDP ወይ ከኣ ቁሩብ ልዕሊ ናይ ኣርጀንቲና ይቑጸር። ልዕሊ ናይ 33 ሚልዮን ዕድላት ስራሕ ንሃገርና ቻይና ፈጢርና። ብዝኾነ ልዕሊ 65 ሚልዮን ፓኬጅስ ንመዓልቲ ኣብ ቻይናን ኣብ መላእ ዓለምን ንበጻጽሕ። እዚ ሰብ ክኣምኖ ኣይክእልን እዩ። ኣነ እውን ዋላ እኳ ዕቤት ኢንተርነት ይፈልጥ እንተነበርኩ ማዕረ ከምዚ ምዃኑ ግን ግረም እየ። What effect did it have, though, being rejected? Well, I think we have to get used to it. We're not that good. Even today, we still have a lot of people reject us. I think when I graduate from universities, and before I, you know, for 3 years I tried to fill in the universities. So I applied jobs for 30 times, got rejected. I went for a police, they said, "No, you're not good." I went to even the KFC. When KFC came to China, come to my city, You applied. 24 people went for the job. 23 people were accepted. I was the only one guy. And we went for police. Five people, four of them accepted. I was the only guy did not receive it. So to me, being turned down, rejected. Oh, by the way, I told you that I applied for Harvard for 10 times, rejected. I know I'll be rejected. I just don't want to say that. They're sorry now. 10 times you wrote them and said, "I'd like to come to Harvard." Yeah. And then I told myself someday I should go teach there, maybe. I think that can be arranged. ከምዚ ክንከታተሎ ዝጸናሕና እንታይ ጽልዋ ነይርዎ ብዙሕ ሪጀክት ክትረክብ ወይ ክትበሃል ከለኻ ኢሉ ሓቲትዎ። ጃክ ማ ክምልስ ከሎ ኸኣ ጽቡቕ ኣይኮነን ነይሩ። ክሳብ ሕጂ እውን ብዙሓት ሰባት ሪጀክት ይበሃሉ እዮም። ቅድም ንመሕለፊ ዩኒቨርሲቲ ሰለስተ ግዜ ተሪፈ። ካብ ዩኒቨርሲቲ ኣብ ዝተመረቕኩሉ ኸኣ ናይ ስራሕ ኣመልከቲ 30 ግዜ ኣቕሪበ። ኩሉ ተነጺገ። ንፖሊስ ክኸውን ኣመልኪተ። ጽቡቕ ወይ ከዓ ብቑዕ ኣይኮንካን ኢሎምኒ። KFC ናብ ዝነብረሉ ከተማ ሃንግዞ ኣብ ዝመጸሉ 24 ሰባት ኣመልኪትና። 23 ተቐቢሎሞ። ንዓይ ጥራይ ሪጀክት ኢሎምኒ። ንፖሊስ እውን ከምኡ ሓሙሽተ ሰባት ኣመልኪትና። ንኹሎም ተቐቢሎም ንዓይ ጥራይ ሪጀክት ኢሎምኒ። ናብ ሃርቫርድ ዩኒቨርሲቲ እውን 10 ግዜ ኣመልኪተ፣ 10 ግዜ ሪጀክት ኢሎምኒ። ዝሓትት ዝነበረ ኸኣ ይቕሬታ እናበለ 10 ግዜ ምስኦም ክትሰርሕ ጽሒፍካሎም። ንሶም ከኣ ናብ ሃርቫርድ ክትመጸና ኣይንደልን ኢና ኢሎምኻ። ጃክ ማ ኸኣ እወ ኣነ ኸኣ ሓደ መዓልቲ ኣብኡ ከይደ ብጻይነት ወይ ሕውነት ክምህሮም ከም ዘለኒ ነብሰይ ይነግራ ነይረ ኢልዎ እናሰሓቐ። ሓታቲ ኸኣ ዋዛ ሰንዩ ከም ዝመስለኒ ሕጂ ግን ኩሉ ተሰሪዑ ወይ ከኣ ተኻዊኑ እዩ ኢልዋ። ጃክ ማ ዋላ እኳ ሓርጎጽጎጽ ዝበዝሖ ጽንኩር ቃልሲ ንለውጥን ምዕባለን እንተሕለፈ፣ ግዚኡ ብግቡእ ዝተጠቀመ ኣብ ኣስታት ናይ 34 ዕድመ ቢልዮነር ክኸውን ዝበቕዐ ዕዉት ሰብ እዩ። ኣብ ነፍሲ ወከፍ ደረጃታት ናይ ዕድሜና ክንኮኖ ዝግባኣና ብኸምዚ ዝስዕብ ገይሩ ምኽሩ ዝልግስ። ክሳብ ወዲ 20 ዓመት እትበጽሕ ንፉዕ ወይ ዕዉት ተምሃራይ ኩን። ከምኡ እውን ኣውፋሪ ትካል ክትከውን ትሓስብ ወይ ትጽበ እንተሊኻ፣ ቁሩብ ተመክሮ ክትመሃር ፈትን። ክሳብ ወዲ 25 ዓመት ዘለኻ ናይ ንእስነት ዕድመ እዩ። ብዙሕ ጌጋታት ከጋጥመካ እዩ። በቲ ጌጋታትካ ኣይትደሃል ወይ ተስፋ ኣይትቑረጽ። እኳ ደኣ ነዚ ኢንጆይ ግበሮ። ኣብዚ ዕድመ እዚ ትወድቕ፣ ትትስእ፣ ጌጋታት ትገብር፣ ከምኡ እዩ። ካብ ወዲ 25 ዓመት ክሳብ 30 ዘሎ ዕድመ ኸኣ ንሓደ ኣብነት ክኾነካ ዝኽእል እተድንቖ ሰብ ተኸተሎ። ናብ ንኣሽቱ ትካላት ኪድ። ምኽንያቱ ዓበይቲ ትካላት ከም ኣካል ናይ ዓቢ ማሽን ኮንካ ናይ ስራሕ መስርሕ ክትመሃር እኳ ትኽእል እንተኾንካ፣ ኣብ ንኣሽቱ ትካላት ግን ሕልምታትካን ድሌታትካን ክትመሃር ተተግብርን ኢኻ። ብሓደ ግዜ ከመይ ጌርካ ብዙሓት ነገራት ከም ትሰርሕ ክትመሃር ኢኻ። ስለዚ ክሳብ ወዲ 30 ዘለኻ ናበየናይ ካምፓኒ ኬድካ ትሰርሕ ዘይኮነስ ንመን ትኽተል እዩ ዘገድስ። ምኽንያቱ ንፉዕ ሓላፊ እንተተኸቲልካ ካብኡ ብዙሕ ነገራት ክትመሃር ኢኻ። ካብ 30 ክሳብ 40 ዕድመ ዘለኻ ጽቡቕን ንጹርን ኣተሓስባ ክህልወካ ኣለዎ። ንነብስኻ ከተማዕብል እትጽዕር እውን ክትከውን ኣለካ። ካብ 40 ክሳብ 50 ዘሎ ዕድመ እቲ ንስኻ እተድምዓሉ እትኽእል ናትካ ፕሮፌሽን ወይ ክእለት ኩሉ ክትሰርሖ ፈትን። ካልእ ክትክእል ወይ ካብን ናብን ሞያታት ክትሰርሕ ኢልካ ኣይትናጠር። በቲ እትኽእሎ ጌርካ ገለ ነገር ክተፍሪ ፈትን። ካብ 50 ክሳብ 60 ኣብ ዘለኻሉ ከኣ ንመንእሰያት ክተፍርን ክትሃንጽን ጸዓር። ምኽንያቱ መንእሰያት ልዕሌኻ ከፍርዩን ክዓብዩን ስለ ዝኽእሉ። ስለዚ ኣብኦም ኢንቨስት ግበር፣ ኣብኦም እውን ተኣማመን። ልዕሊ 60 ዓመት እንተኾንካ ንውልቅኻ ግዜ ሃብ፣ ተዘናጋዕ፣ ናብ ዝተፈላለዩ መዘናግዕታት ኪድ፣ ተሓጎስ ይብል ጃክ ማ። ጃክ ማ ንስራሕ ውፉያት ካብ ዝኾኑ ፍሉያት ሰባት ሓደ እዩ። ምስዚ ኩሉ መንፋዕቱን ብልሓቱን ምስ ሰባት ዘለዎ ርክብ ኣብ ሓዳሩ ግን ከምቲ ዝድለ ከም ዘይኮነ እዩ ዝግለጽ። በዓልቲ ቤቱ እውን ከም ትገልጾ ካብ ንዓኣ ንትካሎም ኣሊባባ ግሩፕ ዝያዳ ከም ዘፍቅሮን እዩ። ከምቲ ዝድለ ግዜ እውን ከም ዘይህባ እያ ትዛረብ። ጃክ ማ እውን በዚ ነገራት እዚ ከም ዝጠዓስን ንከምዚ ዝበለ ሚልዮናት ዓማዊልን ተጠቀምትን ዘለዎ ዓለም ለኻዊ ዓቢ ትካል ከተመሓድር ግን ቀሊል ከም ዘይኮነን ንደቓይቕ እውን ይኹን ግዜ ክትረክብ ከም ዘጸግምን ከኣ የብርህ። ነዚ ነገራት እዚ ንምፍታሕ ማለት ምስ በዓልቲ ቤቱን ደቁን ግዜ ንክህልዎ ናይ ኣሊባባ ግሩፕ ከም ናይ ቸርማን መዝነቱ ኣብ ዝሓለፈ መስከረም 2019 ንኻልእ ከም ዘረከቦ ናይቲ ትካል ዋንነት ኣብ ቦትኡ ኮይኑ ከምኡ ኮይኑ ከስርሖ ዝኽእል ካልእ ሰብ ከም ዝመዘዘሉን ይፍለጥ። ኣብዚ ሕጂ እዋን ዝበዝሕ ግዜኡ ንስድራ ቤቱ እናሃበ እቲ ምስ በዓልቲ ቤቱ ዝነበሮ ዘይምስምማዕ ሕጂ ብፍቕሪ ከም ዝሰዓሮ ጽቡቕ ግዜ የሕልፍ ከም ዘሎ እውን ይዛረብ እዩ። ኣብ ትርፊ ግዜኡ ኣብ ምሕጋዝ መንእሰያትን ንኣሽቱ ትካላትን ከም ዘሕልፎ ዝዛረብ ጃክ ማ ኣብ ኣፍሪቃ እውን ዝለዓለ ኣቓልቦ ሂቡ ወፍሪ የካይድ ከም ዘሎ ኣብዚ ግዜ እዚ ንዕዘቦ ዘለና እዩ። ኣብ ነፍሲ ወከፍ ናይ ኣፍሪቃ ዝገብሮ ምብጻሕ ዝገልጾ እውን ኣብ ኣፍሪቃ ዝዓበየ ዕድላት ከም ዘሎ እዩ። ከም ዝፍለጥ ኣብ ዝሓለፈ ቀረባ ግዜ ኣብ ጎረቤትና ኢትዮጵያ ምብጻሕ ከም ዘካየደ ብርክት ዝበለ ሚልዮናት ዝኸውን ሓገዝ ከም ዘበርከተሎም እውን ብዝተፈላለየ ማዕከናት ዜና ተገሊጹ ነይሩ እዩ። እምበኣርከስ ክቡራት ተኸታተልትና ካብ ናይ ጃክ ማ ታሪኽ ገለ ነገራት ተማሂርና ክንከውን ተስፋ እናገበርኩ ገለገለ ውሕዳት ንምጥቃስ ግዜና ብግቡእ ክንጥቀምን ከቢድ ስራሕን ጻዕርን ምክያድ ዘይከኣል ከም ዘየለ ምእማን፣ ተበግሶ ምውሳድ፣ ተስፋ እውን ዘይምቑራጽን እዩ። ካብ ሓደ ኢድ ክልተ ስለ ዘድምዓ ብሕብረት ማለት ቲም ወርክ ኮንካ ምስራሕ ዝያዳ ከም ዝዕወት ናይ ጃክ ማ ህይወት ኣነጺረልና እዩ። ናይ ኤርትራ ሃገርና ብድንግልንኡ ዘሎ ዘይተተንከፈ ዕድላት ቢዝነስ ድሕሪ ህግደፍ ምፍራሱ ነቲ ዕድላት እቲ ክንጥቀመሉ ኩሉ ግዜ ኣብ ኣእምሮና ሒዝናዮ ብሉጽ ሓሳባት ሃኒጽና ክንጸንሕ ከዘኻኽረኩም ይፈቱ። ምኽንያቱ ኣምላኽ ዕድመ ሂቡ ብህይወት እንተጽኒሕና ሰብ ይሓስብ እግዚኣብሔር ይፍጽም እዩ። ስለ ምክትታልኩም የመስግን። ምሳኹም ዝጸናሕኩ ሓውኹም ተስፋይ ካብ ሽወደን እየ። ሰላም ወሰናይ ይምነየልኩም። የቐንየለይ።